ዕለታዊ ዜና። ፕሬዚደንት ኢማራት ዓረብን ሓላፊ ሉዓላዊ ቤት ምኽሪ ሱዳንን ኣብ ሱዳን ዘሎ ቅልውላው ንምፍታሕ ዘተ ኣካይዶም። ፕሬዚደንት ሕቡራት ኢማራት ዓረብ መሓመድ ቢን ዛይድ ኣልናህያን ትማሊ ሓሙስ ምስ ኣቦ ወንበር ሉዓላዊ ቤት ምኽሪ ሱዳን ጀነራል ዓብደልፈታሕ ኣልቡርሃን ብቴሌፎን ተራኺቦም ዘትዮም። ክልቲኦም መራሕቲ ኣብ ዝገበርዎ ናይ ቴሌፎን ዝርርብ ብዘይካቲ ኣብ ሱዳን ዝረአ ዘሎ ምዕባለታት ኣብ መንጎ ክልቲኤን ሃገራት ዘሎ ዝምድናን ነቲ ህልው ቅልውላው ኣብ ምፍታሕ መንገዲ ኣብ ምንዳይ ክሰርሑን ተረዳዲኦም። ኢማራት ዓረብ ኣብ ሱዳን ኣብ ዝካየድ ዘሎ ኲናት ክልተ ወተሃደራውያን ሓይልታት ምስቲ ብጀነራል ሓምዳን ደጓሎ ዝምራሕ ፈጣን ሓይልታት ከም ዝወገነት ብወገን ሰራዊት መንግስቲ ወቐሳ ክቐርብ ጸኒሑ እዩ። ሚኒስትሪ ጉዳያት ወጻኢ ሕቡራት ኢማራት ዓረብ ኣብ ዘውጽኦ መግለጺ ብወገኑ እቲ ጸብጻብ ሓቅነት ከም ዘይብሉ ብምጥቃስ እታ ሃገር ኣብ ኲናት ሱዳን ንእትሕግዞ ወገን ከም ዘይብላ ኣረዲኡ ነይሩ። ሱዳንን ሕቡራት ኢማራት ዓረብን ዲፕሎማሰኛታት ክሳብ ምስጓግ በጺሐን ከም ዝነበራ ይዝከር። ብጀነራል ዓብደልፈታሕ ኣልቡርሃን ዝምራሕ ሰራዊት መንግስቲ ሓደ ሓደ ሃገራት ንፈጣን ሓይልታት ይድግፋ ምህላወን ክወቅስ እዩ ጸኒሑ። ሃገራት ምብራቕ ኣፍሪቃ ብሰንኪ ሰንኮፍ ምሕደራን ኣብቲ ዞባ ዘሎ ዕጥቃዊ ግጭታትን ካብተን ብብዝሒ ግብረ ሽበራዊ ስግኣታት ዘለወን ሃገራት እየን። ኣብቲ ዞባ መርበባት ገበናት ሽፍትነት ባሕሪ፣ ዘይሕጋዊ ምስጋር ደቂ ሰባት፣ ዘይሕጋዊ መሸጣ ኣቑሑትን ዘይሕጋዊ ምግፋፍ ዓሳን እውን እንተኾነ ብብዝሒ ከም ዝረአ ይፍለጥ። ኣብ ገማግም ምብራቕ ኣፍሪቃ ዝርከቡ ግብረ ሽበራዊ ጉጅለታት ከም ኣልሸባብ ኣብ ፑንትላንድ፣ ሶማልያን እስላማዊ መንግስቲ ኣብ ሞዛምቢክን ብፍላይ ኣብ ባሕሪ ብሰንኪ ድኹም ጸጥታ ኣብቲ ዞባ ተደጋጋሚ ዕንወታት ከም ዘምጽኡ ይፍለጥ። ገማግም ባሕሪ ምብራቕ ኣፍሪቃ ካብ ደቡባዊ ሶማልያ ክሳብ ገማግም ባሕሪ ደቡብ ኣፍሪቃ 4600 ኪሎ ሜተር ዝዝርጋሕ ኮይኑ፣ ቀርኒ ኣፍሪቃን ገማግም ምብራቕ ኣፍሪቃን ምስ ቀይሕ ባሕሪ፣ ወሽመጥ ዓደንን ህንዳዊ ውቅያኖስን ይዳወብ። እቲ ዞባ ሳላ ዘለዎ ጸጋታት ህዝቢ ኣብ ዝሓሸ ርግኣትን ሰላምን ካብ ጥሜት ነጻ ዝኾነ መነባብሮ ክመርሕ እኳ እንተነበሮ፣ ብዘለዎ ባህርያውን ተፈጥሮኣውን ሓደጋታት ኣብ ቀጻሊ ግጭታትን ጥሜትን ይርከብ። ሃገራት ምብራቕ ኣፍሪቃ ኣብ ዝሓለፈ ክልተ ዓሰርታት ዓመታት ዝድነቕ ቁጠባዊ ዕቤት ከም ዘርኣያ ዝፍለጥ ኮይኑ፣ ኣብ መብዛሕትአን ሃገራት ድኽነት ርኡይ ምንካይ ከም ዘርኣየ ይፍለጥ። ይኹን እምበር፣ እቲ ዞባ ልዑል ደረጃ ዘይምዕሩይነት ሒዙ ይቕጽል ኣሎ። ሃብቲ ኣብ ኢድ ውሑዳት እናተዋህለለ ክኸይድ እንከሎ፣ መብዛሕትኡ ሰብ ድማ ከም ትምህርትን ክንክን ጥዕናን ዝኣመሰሉ ኣዝዩ መሰረታዊ ድሌታት ንምምላእ ይቃለስ ኣሎ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።